ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሩ ትምኒትና እዩ ሎሚ እውን ከም ወትሩ ምትህልላኽ ናይዞም ዓበይቲ ሃገራት ንዓለምና ኣብ ከመይ ዝበለ ሓደጋ ይወስዳ ከም ዘሎ ክንርክብ ፍትን ኢና ኣብ ዩክሬንን በቲ ሓደ ራሽያ በቲ ካልእ ድማ ሙሉእ ኤውሮፓን ኣሜሪካን ዝገብርዎ ዘለዉ ኩነታት ኣክንድና ኣረጋግዎን እናተሃዳድዎን ዝኸዱ መመሊሱ ሓደገኛ መኣዝን ናሓዘ እዩ ዝኸይድ ዘሎ ተስፋ ንገብር ኣብ ገለ ምናልባት ዶናልድ ትራምፕ ምስ መፀ ብዛዕባ እውን ሓደ መብርሂ ይብሎ ክንሪኦ ክንፍትን ኢና እምበር እዞም ሕጂ ዘለዉ መራሕቲ ናይ ኤውሮፓ ብፍጹም ነቲ ጉዳይ ኣብ ምሽንካር እንተዘይኮይኖም ኣብ መፍታሕ ሓንቲ ደቂቕ ግዜ እውን ከጥፉ ዝደልዩ መራሕቲ ይኮኑ ንርኢ ዘለና እቲ ፀገም ድማ እዚ እዚኣቶም ዝገብርዎ ዘለዉ ንዓለምና ኣብ ዘይተደልየ መኣዝን ወይ ሓደጋ ክወስዳ ከም ዝኽእል ስለ ዝፍራህ ዘሎ እቲ ሚድያ ናይ ዓለም ብዝሰፍሐ ነዚ ኩነታት እዚ ዝከታተሉ ዘሎ እምበር ሓድሽ ዳይሜንሽን ክንሪና ራሽያ ብርቱዕ ዝኾነ ግብረ መልሲ ክትህብ ምዃና ብመንገዲ መራሕያ ኣፍሊጣ ኣላ ብምቕፃል እቲ ምዕራባዊ ዓለም ድማ ኩሉ ዝከኣሎ ይገብር ከም ዘሎ ነቲ ኩናት እስከ ናበይ ገፂኡ ዝኸይድ ዘሎ እቲ ኩነታት በዚ ንጀምር Let's go. Media report that President-elect Donald Trump is changing his views on further military help for Ukraine. Trump has allegedly also informed the European NATO allies they should spend some 5% of GDP on defense purposes. And to talk about it all, we're joined by Professor Alberto Cole from DePaul University College of Law. Good evening. Donald Trump መቸም ታ ኔቶ ትበሃል ሃገር ኔቶ ዝበሃል ውድብ ከ2% ግድን ክንከፍል ኣለና እንዲሁ ነይሩ ቀደም 2% ዘይከፊልኩም ኣይተድልዩንን ኢኹም ይብሎም ነይሩ ዶናልድ ትራምፕ ሕጂ ከንታይ ቀይሩ እስከ 5% ክኸፍልሎም ከቐይረሉ ሕጂ ይበሃል ኣሎ ካብ 2% በዚሕና ኢሎም ኤውሮጳዊ እናበሉ 5% ኢኹም ትኸፍሉ ክብሎም ጀሚሩሎ ይበሃል ኣሎ እዚ ከዓ ክሊርሊ ኣብ መንጎ መራሕቲ ናይ ኤውሮፓን Donald Trump ሽግር ከሉ ከም ዝኾነ ዘተንብህ እዩ Good evening. So, Professor, first of all, do you believe Financial Times report that Donald Trump indeed would like to continue supporting Ukraine after all his remarks from the presidential campaign when he explicitly stated that Kyiv should expect absolutely way less support from the US in 2025? Yes, I think that, as you know, many politicians, in fact, most politicians say some things during the campaign trail. And then when they come into office and they come face to face with the realities of governing, they realize that some of the things they said were too far. I think now that Trump is face to face with the prospect of actually being the president of the United States in about a month, that a number of his closest advisors have been pointing out to him that سندايم زبلو زلو زي دونالد ترامب زبلو زلو سي اب تكبار يوعلو دخون دونالد ترامب بزدلخ መንገዲ ክትሪኦ ትኽእል ኢኻ ዝዛረቦም ነገራት ግን ዝፍጽም ፕሬዚደንት እዩ ወላ ሓደገኛ ወይ እውን ክግበር ዘይክእል ኮይኑ ይሰማዓካ እምነት ኣብ ቀዳማይ ገጽናቱ ኣብ መንጎ ኣሜሪካ ሜክሲኮ መንደቕ ክሃንጽ ኢሉ መንደቕ ጀሚሩ እዩ ነዊሕ ክንደይ ኪሎ ሜትራት መንደቕ ሰሪሑ እዩ እቲ ሚድያ ስለ ዝሸፈነ እምበር ነተን ተሪፈን ዝነበራ ድማ ግዜ ስለ ዘያኸሎ ነተን ሓፃውንቲ ሕጂ ይሸጥዎን ኣለዉ ተመሊሱ ክሰርሐን ከም ዝኽእል ስለ ዝፈልጡ እንታይ ኢና ንርኢ ዘለና ዶናልድ ትራምፕ ዝበሎ ዝፍጽም እዩ ታሪፍ ክገብር ኢሉ ክገብር ታሪፍ መብዛሕትኡ ግዜ the art of selling ማለት negotiation ይፈልጥ እዩ ኣብ ሪል ስቴት ካ ስለ ዝኾነ ህይወቱ ሪል ስቴት ማለት ዴቨሎፐር እዩ ዴቨሎፐር ማለት ገዛውቲ ክሰርሕ ኮይንካ ናይ ሲሚንቶ ዲል ኣለካ ናይ ዲስከስ ትገብር ኣለካ ናይ ብቕልል ዝበለ ማለት ናይ ዚንጎ ድዩ ናይ ብሊኮት ናይ ገለ ናይ ኩሉ ዚ ኔጎሽት ክትገብር ኣለካ ኔጎሽሽን ገዛ ክትገዝእ ከለካ እቲ መሬት ክትገዝኡ ከለካ ብኩሉ ኔጎሽሽን እሲ ሪል ስቴት ብዙሕ ይደፅርየካ ኣብ ኔጎሽሽን ሓያል ክትኮን ክል ኣለካ ኣብ ሪል ስቴት ክትዕወት ኮይንካ አንደይኖ ኣብኡ ዘለዉ ይፈልጡ እዮም ዋጋ ንክትገዝእ ንክትሸይጥ ኩሉ ኔጎሽሽን ስለ ዘለዎ ስለዚ ኣብ ኔጎሽሽን ሙሉእ ሂወቱ ዝሰርሓሉ ስለ ዝኾነ ሂ ኖውስ ከመይ ጌርካ ኔጎሽት ክትገብር ትኽእል ልዕሊ ኩሉ ከዓ ነዞም ካሪየር ፖለቲሽያንስ ኣብ ካልእ ኮርፖሬት ዓለም ሰሪሖም ዘይፈልጡ እንትርፋ ኣብ ፖለቲካ ንዝነበሩ ብጣዕሚ እዩ ዝመዝብዞም ምክንያቱ ንሱ ኣብቲ ብሩታል ዓለም ፕራይቬት ሴክተር እቲ ዝኸበደ ምዃኑ ዝፈልጡ ኢኹም መንግስቲ ማለት መንግስቲ ቀሊል ስራሕ እዩ ማለት መንግስቲ እዚ እንታይ ኣፍሪካ ኣይኮነን ደሞዝካ ወርሓዊ ዝመፀካ ናይ መንግስቲ ሰራሕተኛ ትፈልጡ ኢኻ ኣይሰርሕን እያ ክብለካ ኣይክእልን እየ ግን ኣፍራይነት ናቱ ምስ ናይ ፕራይቬት ሴክተር ኣብ ፕራይቬት ሴክተር ብቐሊሉ ኢኻ ትስጎም ድሕሪ ውፅኢት ደየምፂ ካብታ ስራሕ ኩሉ ናብ ኮርፖሬሽንስ ናይ ፕራይቬት ሴክተር ሰርሑ መዓት ነገር እዮም ደፍሪ ይብለኩም እየ ግን ተለይ ኣፍሪካ ክትስጎግ ኢኻ ኣብ መንግስቲ ግን ከምኡ ይኮነን ኩሉ ነገራት ይትስጎግ ማለት ኣይኮነን ኣብነት ኣብ ኤውሮጳ ነብር ኣለና ኣብ ጀርመን ኣብነት መምህር ክስጎግ ኣይክእልኒ ደምሎም ዝኾነ ሰራሕተኛ ኣብ መንግስቲ ዝሰርሕ ኣይስጎግኒ ሕጊ ስለ ዘሎ እንታይ ዘይስጎግ ሰብካ እንታይ ዝኸውን ቢያካ እዩ ዝኸውን ቢሮክራሲ ዝኸውን ማለት ነቲ ሲስተም ተጠቂሙ ሌዚ ሞቲቬትድ ክኸውን ኣይክእልኒ ደምሎም
ማለት ሰባት ባህር ናይ ደቂ ሰባት ኣለና ካብቲ ስራሕካ ክስጎግ ዘይትኽእል ተኮይንካ ተጊህካ በርቲዕካ ክሰርሕ ይትኽእል ኢኻ ሓደ ካልኣይ ድማ ኣብዚ ፕራይቬት ሴክተር ንኣብነት ኣብቲ ፕራይቬት ሴክተርን ፓብሊክ ሴክተርን የዛረብ ዘላ ፕራይቬት ሴክተር ብክልተ ነገር እዮም ከተባብዑካ ዝፈትኑ ወይ ፅቡቅ ስራሕ ንሰርሐ ቦናስ ንሃቡ ንላዕሊ ፕሮሞት ናገበሩ ስልጣን ናወስኹ ስለ ዝኸዱ ፅቡቅ ንክሰርሕ የተባብዑካ ንዘይሰርሕ ከም እንታይ ክስጎግ ከም ዝኽእልካ ይፈልጥ ዘይሰርሕ ይስጎግ እዩ ኣብ ናይ መንግስቲ ግን ምስጓጉን ንቡር ኣይኮንና ኣብ ብዙሓት ሃገራት ከይትስጎጉን ትኽእል ኢኻ ስለዚ እዚ እንታይ ገብሮ ነቲ ሰብ ቁርብ ዝሕል ዝበለ ፃዕርናቱ ሲ ካብቲ ናይ ፕራይቬት ሴክተር ጉድል ዝበለ ኮይኑ ይስማዓኒ I think ኣብ መንግስቲ ናይ መንግስቲ ኤክስፒሪየንስ ኩላ ስለ ዘለና ንፈልጦ ኢና ካብ መንግስቲ ብዙሕ ነገር ኣይፅበን ኢኻ ስቴትመንት ኣብ መንግስቲ ጥዑያ ሰባት ዝሰርሑ መሊኦም ኣለዉ ግን ብዙሓት ከዓ ብልሽውናን ጨምለቕለቕን ዘለዎም ስርሖም ብግቡእ ዘይፍፅሙ ኣብ ኩሉ ዓይነት መንግስቲ ዘለዉ እዮም እዚ ካብ ቤት ፅሕፈታት ክትከለካ እትፈልጦ ነገር እዩ ስለዚ ዶናልድ ትራምፕ ድማ ኣብታ ስልጣኑ ነዘን ነገራት እዚአን ከተግብረን ዝፍትን ሰብ እዩ ኣብ ሪል ስቴት ስለዝሰርሕ ዝነበረ ነቲ ዝብሎ ዳርጋ ዝተግብሮ ዓይነት መራሒ እዩ to stop aiding Ukraine when he comes into office would mean giving Russia a tremendous advantage over the United States. And I think that these advisors have been putting the issue to him in terms of the American national interest. They have been saying, look, this is not charity to Ukraine. This is a matter of, do you really want to be known as the American president on whose watch Ukraine was taken over by Russia? And the United States basically lost an ally and a friend and put the security of our European allies at greater risk because of that. So I think that Trump also, by the way, is a bargainer. And ብሓፈሻ እንታይ እዮም ክገብሩ ዝፍትኑ ዘለዉ ዘይኮን ዘረባ እንዲ ትዘረባ ግን ስቲል ኣሜሪካ እዞም ኤውሮጳውያን ስለ ዘይተዋሕጠሎም እዮም ክልል ድብሉ ዘሎ ብሓፈሻ ኣሜሪካ ዕላማ ሃሪማ እያ ብራሻ ብክልተ ሰለስተ መንገዲ ዕላማ ሃሪማ እያ ዳትስ ዋይ ዶናልድ ትራምፕ ነቲ ናይ ጉዳይ ናይ ራሻ ክውድኦ ዝደሊ ዘሎ ዕላማ ድማ ክንደይ ግዜ ኣብዚ ነጊርና ኢና እንታይ ነይሩ እቲ ዕላማ መጀመርያ እቲ ኩናት ክጅምር ከሎ ጀርመንን ራሻን ነዳዲ ናይ ራሻ ነዳዲ ብትቦ ጌራ ኣብ ጀርመን ይኸይድ ነይሩ ጀርመን ድማ ቁጠባናቶም ሓያል ናኾነ ይመፅእ ነይሩ ኣብ ሎንግ ተርም ካልኩሌት ገብርዎ ከለዉ ቁጠባ ናይ ጀርመንን ናይ ራሻን ብሓደ እንተተላጊቡ ኢንተግሬሽን ናቶም ተሓይሉ ንኣሜሪካ ስቃት እዩ ራሻ ሓያል ወታደራዊ ዓቕሚ ከም ዘለዋ ፑቲን ድማ ንነዊሕ ክጥምት ዝኽእል መራሒ ምዃኑ ርዮም ኣለዉ ጀርመን ዝበሃል ድማ ሓያል ናይ ኢንጂነሪንግ ሓያል ህዝቢ ፈጠራውነት ዘለዎ ህዝቢ ስለ ዘለዎም እዚኦም ክልተ ሰባት እዞም ክልተ ሃገራት ብጣዕሚ እናተሓወሳ እንተኸይደን ንኣሜሪካ ልዑል ስቃት ክፈጥሩላ እዩ ስለዚ ኣብ መንጎ እዚአን ክልተ ሃገራት ዘሎ ክበትክዎ ኣለዉ ኤግዛክትሊ they did that ነዳዲ ዝነበረ ኩሉ ካልኣይ ድማ እቲ ንዑበት ይኾሞ ጥራይ ንሓዋሩ ከምዘይ ፅገን ገይሮሞ ጥራይ ዘይኮኑስ እቲ ካብ ራሽያ ናብ ኤውሮጳ ዝመፅእ ዝነበረ ነዳዲ ንዑ ተጠዋቢሎም ነዳዲ ናቶም ከም ዝሽየጥ ይገብሩ ኣለዉ this is another plan እዚ እቲ ናይ ራሽያ ተጠዋቢልካ ኣብ መንጎም ሓፁር ፈጢርካ ኣብ መንጎም ዓብ ፅሊ ተኺልካ ንስኻ ድማ ነዳዲ ናትካ ናብቲ ኤውሮጳ ትሸይጥ ማለት እዩ እዚኣ ታ ካልኣይቲ ፕላን እቲ ሳልሳይ ቦናስ ድማ ንራሽያ ወታደራዊ ዓቕሚ ናቶም ክዳኸሙ ክኽእሉ ኣለዎም ክሰዓሩ ይደልይዎም እዮም ስለምንታይ ኒውክለር ስለ ዘለዎም ሽግር ክፈጥሩሎም እዮም ክዳኸሙ ክኽእሉ ኣለዎም እዚ ኩሉ ፕላን እዩ እንተተኻይሉ ድማ ኣብ ልዕሊኡ እቲ ናይ ዩክሬን ቦታታት ድማ ቋፅርዎ ኔቶ ናብ ራሽያ ከም ብሓድሽቲ ደጊማ ንኸይትንስእ ድማ ኔቶ ኣብኡ ይኣቱ እዚ ኦል ዶስ ፕላንስ መብዛሕትኦም ሓሪቦም እዮም ብወገን ኣሜሪካ እቶም ተሪፎም ዘለዉ ድማ ክፍፀሙ ከም ዘይክእሉ ቀቢፆም እዮም ሕጂ ኣሜሪካ ኤውሮጳ ኣብ ሽግራት እዩ ኣሎ ኣሜሪካ ግን ፀገም የብሉን they will move to ተቐንዲ ፀላኢ ናቶም ቻይና ተቐንዲ ካልኣይ ስትራቴጂ ናቶም ንጀርመንን ናይ ቻይናን ንጀርመንን ናይ ራሽያን ክልቲኦም ንታሕቲ ምዘቆቕካዮም ብቁጠባ ክወዳደሩካ ብወታደራዊ ክወዳደሩካ ዝኽእሉ ነዚኦም ታሕቲ ምሰውረትካዮም ሽዑ ንሳቶም ግዜ ክወስዱ እዮም ንክትንሱ ናብ ቻይና ሙሉእ ሓይልካ ፎከስ ትገብር ቻይና ሽዑ ተዳኸማ እዚ እቲ ፕላን ነይሩ እዚ ንኣሜሪካውያን ሰሪሕሎም እዩ they don't have any ረብሓ ምስ ቻይና ምስ ራሽያ ኣብ ዝቕፅል ኩናት ክኣትዉ እቲ ዘይተፀበይዎ ብዙሓት ክኢላታት ናይ ዶናልድ ትራምፕ ኣማኸርቲ ዝብሎ በዓል ቬቬክ ዝብልዎ ድማ እቲ ዝዓብየ ጌጋ ዝተፈፀመ ንራሽያ ክንሓርም ክንብል ንራሽያ ኣብ ሕቕፊ ቻይና ምስ ቻይና ጥቡቕ ዝምድና ንክትፈጥር ስለ ዝገደድና the biggest strategic mistake እዮም ዝብልዎ ወላ በዓል ፕሮፌሰር ጆን መርሻይመር ብተደጋጋሚ ዝብልዎ እዩ ንራሽያ ጥቡቕ ዝምድና ምስ ቻይና ከም ዝህልዋ ጌርና እምበር ቀደም ኣይተኣማመኑን እዮም ነይሮም ክልቲኦም ንዓና እዮም ዝፈትፉ ነይሮም ካብ ንሓትሕዶም ኢሎም ሎሚ ግን ኣብ መንጎ ራሽያን ቻይናን ተፈጢሩ ዘሎ ሽርክነት ንኣሜሪካ ሓደ ካብቶም ድቃስ ለይቲ ዝሂብዎ እዮም እዚ ከዓ ኤግዛክትሊ እዚ ዓንዳር ኣካይዳ ንሳቶም ዝኽተልዎ ዘለዉ ዝፈጥሮ ምዃኑ ድማ ባዕሎም ይፈልጡ እቲ ነገራት ናብትን ከብልዎን እዮም ዝፍትኑ ዘለዉ ግን ብትክክለኛ መንገዲ ክትሪኦ ምኻልካ ፅቡቕ ስእሊ ዝበካ ንቐፅል ኣብዚኣ አንታጋዳስ ቪዲዮ ላትን Putin said that he wants to meet with me as soon as possible.
So we have to wait for this, but we have to end that war. Would have never happened if I was president. That war would have never happened. President-elect Trump yesterday at Turning Point USA's America Fest, still pushing for a peace deal between Russia and Ukraine. Putin, meanwhile, vowing to keep hitting Ukraine in retaliation for a weekend drone attack on residents. اجي حنت كابتن دونالد ترامب بقصال زدغما از كوينات زي انا انت زنبره ما يقاط امني زبل اجي كم زكبل كله فقران تحديدن يتمثل حقيقه سلامتايكم زبل نتنا يوكرين عند راس ولا زي كبلو ني راشا فلاديمير بوتين ابي دي يقاصر يقلا يكون زبل دونالد ترامب زي عندنا ناي نيتو كوم دما ناي يوكرين سلازي كبلو اسو تقسقاس غداي انت زي غاطم بتكوينات فصم اي مجمرن and that's true. That's why the man who كوينات تطوق بلا عقم زلو زبال اتحوز احتر زلو نا امريكا حيل سلازخونه نسو دما نتحوز احتر زلو كالنا امريكا سلازي يفقدلو بتكوينات تطو نخبل نخيقصل نخل ነገር نخغبر ابيدي زلو ስለዚህ ዩክሬን is just ግዳይ ከምትናይ ፕሬዝዳንት ሳዝ በሎ ዩክሬን ግዳይ ናይቲ ዝግበር ዘሎ አጀንዳታት ግዳይ ዝኾነ ሃገር ዳምበር አፍታ አጀንዳ ወሳኒ ተራኽጻው ዝኽላ ይኮነን ኣብዚ ዋን እዚ በይኑ ንኽቕጽል ትመራሕቲ ኤውሮፓ ብዙሕ ዓላታት ዝገብር ዘሎ ላዕልን ታሕትን እዮም ዝብል ዘሎ ግን ዘለንስኪ በዓል ነጊርዎም ሚነቶም ኤውሮፓውያን ንስኹም ኣይትኽእልዎን ኢኹም ዝጉዳይ እዚ ናትኩም ጋራንቲ ትርጉም የብሉን ኢሉ ጋራንቲ ክባ ዝኽእል ዩክሬን ኔቶ ኢልዎም አሜሪካ ወይ ኔቶ እዩ ናይ ኤውሮፓ ጋራንቲ ትርጉም ከም ዘይብሉ ነጊርዎም ማለት እዩ ኣብዚ ናይ ኤውሮፓ ኮንፈረንስ ብራስልስ ኣብ ዝካየድ ዝነበረ ሓቂ ድማ ኤውሮፓ ብሙሉኦም ኤውሮፓ እየ ዝብለኩም ዘለዎ ተኣኪቦም አሜሪካ ውፅኢኻ ብሙሉ እቲ ኤውሮፓ 26 EU ካንትሪስ ተንተረፋውን ወሲኽካ ንራሻ ክስዕርዋ ኣይክእሉን እዮም ኣብዚ እዋን እዚ ዋይ ንኩናት ድልዋት ስለዘይኮኑ ንኩናት ድልዋት ኣይኮኑን ዘለዎ ከይተዳለኻ ድማ ክስዕርን ከይትስዕርን ዝበሃል ነገር የለን ምናልባት ግዜ ወሲዶም ሓደ 5 ዓመት 10 ዓመት ወሲዶም ሰራዊት ሃኒፆም ዲፈንስ ኢንዱስትሪ ናቶም ከም ብሓድሽ ደጊሞም ሃኒፆም ንኩሉ ድማ ኣፕ ኤንድ ራኒንግ ክጎየሉ ዝኽእል ደረጃ ተብፂሖሞም definitely ቁፅረቆ ብዙሕ ህዝቢ ኣለዎም ቁጠባ ናቶም ካብ ራሽያ ፀቢቑ ይዓቢ ክትገብር ትኽእል ኢኻ right now በዚ ሕጂ ዘሎ ኣተሓሳስባ ናይ ፖለቲካዊ ኤሊት ወላ ናይቲ ህዝቢ እውን ንሃገረይ ክዋጋእ ኣላየ ዝብል ክትረክብ ከቢድ ኣብዚ ምዕራባዊ ዓለም ሃገር ትብል ሽም ከማን ድሕሪ ኩናት ናይ ዩክሬን ትርጉም ትረክብ ዘሎ እምበር ግሎባሊስትስ እዮም ነይሮም ብፍላይ ኣብቲ እዩን ተሪኻ እቲ ሃገራዊ ስምዒት የብለዎም ክብለኩም ኣይክእልኒ ስቲል ኣለዎም ግን እቲ ሚድያ ይኹን ተኣካይዳ ናይቲ ኤስታብሊሽመንት ነቲ ሃገራዊ ስምዒት ናቐተሎ ይኸይዱ ፀኒዩ ኤውሮጳዊ ስምዒት ክህሉ እምበር ሃገራዊ ስምዒት ኣይደልዩን እዮም ነይሮም እንጂ እቲ የማናይ ክንፊ ይመፅእ ስለ ዘሎ ቁጠባ እናተበላሸው ክኸይድ ከሎ ድማ የማናይ ክንፊ ስለ ዝድይብ እቲ የማናይ ክንፊ ድማ ሃገራዊ ስምዒት ስለ ዘለዎ ሃገራዊ ስምዒት ብዘለዎ ፖለቲካዊ ኣካይዳ ስለ ዝኸይድ ንሱ ናይ ኤውሮጳ ስምዒት ዘይኮነ ናይ ጀርመን ስምዒት ናይ ፈረንሳይ ስምዒት ናይ ዓዲ እንግሊዝ ስምዒት ንዑታት የተንስኦ ኣሎ ነብሱ ዝኻለ ፀገም ድማ እዩ ዘለዎ እሱ ምክንያቱ ኣብተን ሃገራት ብዙሕ ስደተኛታትን ዳይቨርሲቲ ድማ ብዙሕነት ድማ ስለ ዘሎ እቲ ሃገራዊ ስምዒት ክትንስኸሉ ነቲ ሃገር ኣብ ምምቃል እውን ዓብ ተራ ኣለዎ ዓብ ግደ ይፃወት كل ነገር ግን ኣስተውዒልካ ምርኣይ ዘድልዮ residential buildings and an industrial facility in the Russian city of Kazan. Ukrainian drones also striking a major Russian fuel depot for the second time in just over a week. Trump nominating Lieutenant General Keith Kellogg as the assistant to the president and special envoy for Ukraine and Russia. Trump posting on Truth Social, quote, "He was with me from the beginning. Together we will secure peace through strength and make America and the world safe again." Joining me now is the man himself, Lieutenant General Keith. እዚ ሕጂ መሪፅዎ ዘሎ ሰብ ጀነራል ኪፍ ኬሎግ እዩ ዝበሃል ገዲም ወታደራዊ ኣዛዚ ዝነበረ እዩ ኣብ በዓል ቪየትናም ዝተሳተፈ እዩ ብትኽክል ካብቶም ናይ ጠቕላላ ኩናት ዝፅየኑ ፖለቲከኛታት ወይ ሰባት ኣይኮነን ካብቶም ናይ ሚሊታሪ ኢንዱስትሪያል ኮምፕሌክስ ምዃኑ እዩ ግን ሓንቲ ደላቶ ዝብሉ ሙሉ ብሙሉ ተኣማንነት ኣብ ዶናልድ ትራምፕ ዘለዎ እዩ ዶናልድ ትራምፕ ዝበሎ ዘይዕብር እዩ ኣብ ዝሓለፈ እውን ገለ ካብቶም ብዙሓት ደሽክዕዎ ዘይኮነ ምስ ዶናልድ ትራምፕ ክሳብ መወዳእታ ዝተቓለሰ ስለዚ ነዚ ክገብሮ ክኽእል ከሎ ናይ ዶናልድ ትራምፕ ዘረባ ክዕብር ዝኽእል መራሒ ከም ዘይኮነ ምግንዛብ የድሊ ግን ስቲል ገለ ካብቶም ጠቕላላ ኩናት ዘይደልዩ ከም ዘይኮነ ግን ይንገር መስማዕ እስከ Kellogg. General Kellogg, you will reportedly travel to Kiev early next month and are open to visiting Moscow if invited. Tell us more about this and your priorities for this new role.
Yeah, Jerry, thanks for having me this morning. Good to be with you. Look, I've got nothing to announce on travel. I'll leave that up to the transition team. But the president is very, very consistent about what he wants, and that is to stop the killing and bring peace to the region. It's his number one international priority. But he wants a peace that's going to be fair. It's going to be sustainable. It's going to be secure. We've seen peace processes happen in the past, or they've tried to, with Ukraine and Russia and the Minsk process, and it's failed miserably. The president's not going to go there. He understands the importance of this. He understands the importance. እጂ ናብ ዩክሬን ከይዱ ምስቶም መራሕቲ ናይ ዩክሬን ክራኸብ ምዃኑ ከምኡ ድማ ራሻ ዕድመን ተገይራትሉ ናብ ራሻ ከይዱ እውን ምስ ናይ ራሻ ሓለፍቲ ክራኸብ ምዃኑ እዩ ዝንገር ዘሎ እቲ ኣቲቱድ ናቱ ኣካይዳ ናቱ ኣዘራርባ ናቱ ሓቂ ንምዝራብ ኤግዛክትሊ ከም ናይ ዶናልድ ትራምፕ ኣይኮነን ዶናልድ ትራምፕ እቲ ኩናት ጠጠው ንኽብል ንጹር ዝኾነ መርገፂ ዘለዎም እዮም እዚኦም ሰባት እዚኣቶም ግን ኩሎም እቶም መሪፅዎም ዘሎ ዋላ ናይ ናሽናል ሴኩሪቲ ኣድቫይዘር ተልካዮም ናይ ፎሬን ሚኒስትሪ ማርኮ ዎልስ ትበሃል ማርኮ ሩቢዮ ሚኒስትር ጉዳያት ወፃኢ ናይ ኣሜሪካ ከምኡውን እቲ ማይክል ዎልስ ትበሃል ድማ ናይ ናሽናል ሴኩሪቲ ሓላፊ ከምኡውን እዚ ኩላቶም ካብቲ ናይ ውግእ መደበር ዝበቆሉ እዮም ካብቲ ኢስታብሊሽመንት ብድሕሪ መጋረጃ እቲ ፖለቲካዊ ኤሊት ናይ ኣሜሪካ በቲ ናይ ወታደራውያን ኣፅዋር ዘፍርያ ካምፓኒታት ዝቆፃፀርዎ ስለ ዝኾነ ካብኣቶም እዮም ወላ እኳ ንዶናልድ ትራምፕ ክሰምዑ ዝኽእሉ እንትኾኑ ስለዚ ኩሉ ግዜ እቲ ኩናት ናይ ምቕፃል ባህሪ ወይ እውን እቲ ኩናት ንክቕፅል እቲ ናይ ኩናት ኣካይዳ ዝመርፅዎ እዮም ምክንያቱ ረብሓ እውን ስለ ዘለዎም ካብ ከም ፊሊት ካብቲ ዘረብኦም ዶናልድ ትራምፕ ግን ካብቲ ናይ ኣፅዋር ረብሓ ዘለዎ ሰብ ኣይኮነን ኣሚን ቢዝነስ ናቱ ሆቴል እዩ ሆቴል ኤንድ ሆስፒታሊቲ ኢንዳስትሪ ዝሳተፈሉ እሱ ድማ ናይ ሰላም ኢንዱስትሪ እዩ ኣብ ሰላም ጥራይ ዝሰርሕ ኩናት ፀረ ቱሪዝም እዩ ስለዚ ንዶናልድ ትራምፕ ደዋፅ ቢዝነስ ስለዘይኮነ ንዓለም ድማ በቲ ንሱ ዝፈልጣን ዘስተማቐራን ኩነታት ክሪኣ ከሎ ኩናት ረብሓ የብሉ ትክክል ድማ ኩናት ረብሓ የብሉ እዚኦም ግን ኣብቲ ግዜ ኩናትን በቶም ናይ ኩናት ካምፓኒታት ዝኽፈሉ ስለ ዝኾኑ ዋላ ኩናት ዕንወት ይሃልዎ ንዖም ግን ውልቃዊ ረብሓ ኣለዎ ኣስዋይ ዝበፅሑ እቶም ኢስታብሊሽመንት ወይ እቶም ኣብቲ ስልጣናት ናይ ኣሜሪካ ኣብ ባይቶ ናይ ኣሜሪካ ዘለዉ ረብሓ ናቶም ስለ ዘቐድሙ ናይቲ ደቂ ሰባት ስቃይን ገለመለን ሸለል ክብልዎ ንርኢ ዝኽእሉ ኣሜሪካ ንዝኽእሉ ማእከላይ ምብራቅ ተቃፅል ዘላ ዓለም ድማ ረብሓ ስለ ዘሎ እዩ ረብሓ ገለ ካብቲ ማዕድናት ትረክብ ገለ ኣፅዋር ክሽየጥ ከሎ ትረክብ ገለ ኮሚሽን ትረክብ ገለ ብኸምኡ ስለ ዝኾነ Importance of the relations he's got with his allies and also with Vladimir Putin as well. And he's the man who can bring this to a conclusion, and I really believe he will in a relatively near term. The Biden administration will reportedly announce a final $1.2 billion Ukraine security package in the coming days. That's using up the remaining funds set aside to buy new weapons. The U.S. has committed $175 billion in aid for Ukraine since Russia's invasion in 2022, including over $61 billion in security assistance. So እንታይና ንርኢ ዘለና ሕጂ እውን እንተኾነ ጆ ባይደን ነተን ተሪፈን ዘለዋ ገንዘብ ግድ ናብ ዩክሬን ከሰጋግረን ስለ ዘለዎ 1.2 ቢልዮን ወታደራዊ ኣፅዋር ዝሓዘ ፓኬጅ ይብልዎ ናብ ዩክሬን ክሰድድ ምዃኑ ለንቀረ እውን ዓዚዙ ኣሎ ስለዚ ጠቕላላ እዚ ኩናት ካብ ዝጅመር ከም ዝብልዎ 175 ቢልዮን ጠቕላላ ሓገዝ ክህቡ ከለዉ 61 ቢልዮን ድማ ብወታደራዊ ዓይኒ ጥራይ ዝትመስ 61.4 ቢልዮን በፅዋርን ብወታደራዊ ዓይንን ዝወሃብ ሓገዝ ጥራይ ነይሩ 61.4 ቢልዮን ኣዝዩ ገጅፍ ገንዘብ እዩ እዚ ኩናት እዚ ኣብ ውሽጢ 2 ዓመት ኣሜሪካ ነቲ ወታደራዊ ዓይኒ ጠቕላላ ዝሃብዎ 175 ኢና ንብል ዘለና ግን እዚ ነቲ ካብ ወታደራዊ ወፃኢ ነቲ ህዝቢ ንምንባር ነቲ መንግስቲ ንክንቀሳቀስ ዋላ ትብልሽውና መዓት እዩ ዘሎ ኣብ ዩክሬን ዝበሃል ኣብኡ ዝጠፍእ ገንዘብ እውን ኣሎ እንድዩ ኣብ ወታደራዊ በፅዋርን ብሓፂንን ጥራይ ዝኸይድ ዘሎ ግን 61 ቢልዮን ገንዘብ ከም ዝሃበት ስለዚ ኣሜሪካ ኣብዚ ኩናት እዚ ከም ሕሱም እያ ተሳቲፋ ብግምጣሉ ግን ረይዎ እዚ 61 ቢልዮን ወይ 175 ቢልዮን ዝበሃል ዘሎ ብፍላይ እዚ 61 ቢልዮን ጠቕላላ ናብ መን ኣትዩ እንድሕር ኢልካ ናብተን ካምፓኒታት ናይ ኣሜሪካ ኣትዩ እዚ ገንዘብ እዚ ተኣፅዋር ካብ ኣሜሪካ ተገዚኡ ዝኸይድ ኣሜሪካ ካብ ኤሮጳ ትገዝን እያ ኣፅዋር እዲምሎ ናይ ኤሮጳ ድማ ከምኡ 130 ቢልዮን ዘውፅዎ ዝበፅሐ እቲ ገንዘብ ናቱ ካብ ኣሜሪካ ይድውሰድ ምክንያቱ ተኣፅዋር ካብ ኣሜሪካ ስለ ዝገዝእዎ ሰብ ስለዚ እዚ ኣፅዋር እዚ ንቁጠባ ናይ ኣሜሪካ ገዳሲ ነይሩ ንቁጠባ ናይ ኣሜሪካ ኣብቲ ፋብሪካታት ስለዝኣቱ ኢና ንብል ዘለና እቲ ቀንዲ ካብ መንግስቲ ወፂኡ ዝገንዘብ ናብቶም ቢልዮነርስ ናብቶም ኮርፖሬሽንስ እዩ ዝኸይድ ስለዚ ናብቶም ኮርፖሬሽንስ ካብቲ ናይ መንግስቲ ቆፎ ናብቶም ሃብታማት ዝሰጋገረሉ መንገዲ እዩ እዚ ውግእ ድማ ብልሽውና ናይ ገንዘብ ዝብልዎ እውን ከምኡ እዩ ምክንያቱ ካብ መንግስቲ ናብቶም ኮርፖሬሽንስ ዝሰጋገረሉ መንገዲ ስለ ዘሎ General, your thoughts on the billions of dollars already sent to Ukraine?
Yeah, Jerry, we've already delivered $170 billion of American taxpayer money. The American people have been incredibly generous with their money. It's also time for Europe to really step up, though. This is a European-based problem. It's in their neighborhood. And I think they're starting to do so. And you're starting to see it primarily like with the Poles. When you look at spending of NATO, the Poles are almost at 4% right now. تاس قبل يركي حفرة أمريكا بتعمل لقاساتنا نجنزبنا لقاساتنا 275 بليون سل لقاسات سلوزخلنا هنا وري جوك مان مليون زخون منسينا يوكرين تقذيفو هجر عنياسي لقاسات سلوزخلنا هنا نهبي بلالو that's the irony تي لاقص بسبات ويون سجنتير زي خاطريو لقاسات سلوزخلنا هنا زحونا بكم زلنا عدهم نكعني زبل زلو እጅግን ተሪፉ ዘሎ ኤሮፓም ክገብርዎም ዘሎ ኤሮፓ ትኩናት ጎረቤቶም ንዓሚ ዝያዳ ዘገድስ ስለዚ ኤሮፓ ካብቲ ዝነበርዎ ንላዕሊ ከበርክትለዎም እዮም ዝብለዎም ዘሎ ቤላ ገይሮም ኺሎም ገሪፎም ምን ኤሮፓ ኣብታ ጉድጓድ ቤላ ገይሮም ይእትዮም ኣሜሪካ ንባዕሎም ነፍሶም ይውፅሉ ኤሮፓ ድማ ካባ ኣወፃፃይ ካሉላን ኣለው ምክንያቱ ዘዋፅኦም መሲሎም ይፍክሩ ኣለዉ ክሳብ ሕጂ ኣሜሪካ ግን ድሮ ኣወፃፃናቶም ፅቡቅ ገይሮም የነፃፅሩ ኣለዉ ዶናልድ ትራምፕ ምስ መፀ ድማ እታ ሶኬት ናቶም ስሒቦም ክእለዮም ካባ ኤሮፓ ባክስሕናያ ብቁጠባ ክስሕናያ በተቐፃልነት ድማ ክትገብረያ ምክንያቱ ምስ ራሽያ ብቐሊሉ ክሓዊ ዘይክል ፖለቲካዊ ፅልኢ ፈጢሮም ኣሎ እትዮም ኣብ ስልጣን ዘለዉ እሳቶም ተዘይተኣልዮም ኣብ ልዕሊ ቭላድሚር ፑቲን ኣብ ልዕሊ ራሽያ ገይሮሞ ዘሎ ከይዶሞ ዘሎ መንገዲ ብቐሊሉ ክፅገን ዝኽእል መንገዲ ይኮነን ስለዚ ዝገነቴክ እንድሕሪ ክቕየር ኮይኑ ብዙሕ ግዜ ክወስድ ብዙሕ ፅራሕ ክወስድ ኢሉ እንተወሓደ እቶም ፖለቲካዊ ኤስታብሊሽመንት ናይ ኤሮፓ ክጓሓፉ ክኽእሉ ኣለዎም ድሕሪኦም ንኣብነት ኣብ ጀርመን ኤኤፍዲ ዝበሃል ፓርቲ እንድሕሪ መፅዩ ተስፋ ኣሎ ማለት እዩ ምክንያቱ እሳቶም ምስ ጀርመን ምስ ራሽያ ዘሎ ዝምድና ክዕርይዎ ይደልዩ ኣብ ካልእ ሃገራት ድማ ከምኡ ኣብ ኤሮፓ ሕብረት ድማ እታ ኮሚሽን ፕሬዚደንት ኮይና ዘላ ንሳ እንተተጓሒፋ ጥራይ ትለውጢ ክመፅእ ዝኽእል ንሳ ድማ ናይ 5 ዓመት ተመሪፃ ኣላ ስለዚ ንዝመፅእ ዘሎ 5 ዓመት ኣብ ስልጣን ኣላ ክትጓሓፈሉ ትኽእል መንገዲ የለን ስለዚ still the problem will continue and will persist and that is a very sad tragedy ንዓለምና ማለት እዩ ኣብዚ ሓደ ስከራይ ወብዙን ክትሪዎ ዘለኹ The European Union's mounting financial commitment to Ukraine has sparked a fierce debate within the bloc, as Hungary's Prime Minister Viktor Orban questions the wisdom of such extensive support. With more than 130 billion euros already allocated, EU officials are preparing to send an additional 30.6 billion euros in aid next year, a move that European Commission President Ursula von der Leyen touts as essential to Ukraine's survival. However, Orban, a long-time ally of Russia, sees a different picture. He argues that the billions funneled into Ukraine could have been better spent addressing internal challenges within the EU itself. So, comes in the reas ዘለና ክሳብ ሕጂ ኤሮፓዊ ሕብረት 130 ቢልዮን ዶላር ናብቲ ኩናት ሰዲዶም ዘሎ 130 ቢልዮን ኣሜሪካ ድማ ኣብ ልዕሊኡ 200 ካልኩሌሽን ብዙሕ እንዲኦም ዝብልዎም 200 ቢልዮን ኣሜሪካ ሰዲዳهم ዘላ ስለዚ ክልቲኦም ኮምባይን ተሕርገርካዮም ከባቢ 330 ምስ ሕጂ ዝውስኽዎ ዘለዉ 350 ቢልዮን ዶላር ናብቲ ኩናት ኣቢሎም ኣለዉ ክበሃል ይኽእል 350 ቢልዮን ማለት ብጣዕሚ ገጅፍ ቁፅሪ እዩ ብጣዕሚ ገጅፍ ቁፅሪ እዚ ቁፅሪ እዚ ወይ እዚ ዓቐን ገንዘብ ንቁጠባ ናይ ኤሮፓ ጽቡቅ ገይሩ ክቕይሮ ዝኽእል ዝነበረ ዓቐን ምዃኑ ብዓለም ይዛረቡ እንተኾነ ዘለዎ መድረኽ ኪኖቲ ኩናት ከጠምቶም ኣይከኣልን ኣለዉ እቲ ፕላን ድማ ራሽያ እንተወዲቓ ሓደ ኣብ ዩክሬን ትፀጋታት ዘሎ ብኡ ንከሓሶ ንኸውን ዝብል መደብ ነይርዎም እቲ ኣብዚ ናይ ሕጂ ዝኸይድ ዘሎ ናይ ቴክኖሎጂ ዓለም እቲ ንዑ ዘድልየካ ጥረ ነገር ኣብ ኤሮፓ ኣብኡ ጥራይ ዘሎ ብዩክሬን ብብዝሒ ትፀጋታት ኣላ ብፍላይ እዚ ሕጂ ዝዋግእሉ ዘሎ ቦታታት that's why ንዑ እንተረኸብና ካብኡ ብሓውሲ ለቃሕ ሂብናያ ስለ ዘለና ካብኡ ነማልሶ ንኸውን ዝብል ካልኩሌሽን ነይሩ and that failed big time ድኻ ወዲቑ ኣይሰርሐን ምክንያቱ ኣብቲ ዓውደ ኩናት ኣይተዓወቱሉን እዚ ኩሉ ገንዘብ ጌርካ ሕጂ ጠቕላላ ክሳራ ማለት እቲ ገንዘብካ ኸሲርካ ንብረትካ ኸሲርካ ግዜኻ ኸሲርካ እቲ ክትረኽቦ ትኽእል ዝነበረ ፀጋ ድማ ኸሲርካ እቲ ዘሕዝን ክፋልከ ነቲ ሃገር ክትሃንፀኻ ከምኡ ቢልዮናት ገንዘብ ከድልየካ ክትህነፅ ተኮይና ማለት ሶ እዞም መራሕቲ ኣብዚ ዘለዉ ኢዶም ጭቃ ደም ተፀይቕ እዩ ኦልሬዲ ፖለቲካዊ ጉዕዞናቶም ከምቲ ናይ ቀደም ክቕፅል ኣይከልን እዩ ኣብ ኤሮፓ ተሓቢኦም ስለ ዘለዉ ይኸዱ ኣለዉ ናይ ኮሚሽን ናይ ኤሮፓ ተሓቢኡ ዝኸይድ ዘሎ እቲ ናይ መንግስታት ተን ብቐጥታ ዝምረፃ ዘለዋ ድማ ትሪእዮ ኣለኹ ናይ ጀርመን መራሒ እንታይ ኣጋጢሞ ኣሎ ንሱን ፓርትናቱን
ቅልውላው ተራዩ ዘይፍለጥ ኣጋጢሞ ኣሎ እዚ ክጓሓፍ ምዃኑ ሪና ኣለና ፈረንሳ ክንደይ ግዜ ተጓሒፉ ኣሎ ማክሮንን ናቱ መራሕትን ዩኬይ ነቲ ኩናት ዘካይዱ ዝነበሩ ፕራይም ሚኒስተራት ኣብ ነፍሲ ወከፍ ኣጋጣሚ ክጓሓፉ ንሪኦም ኣለና እዚ ሕጂ ዘለዎ ምጓሓፍ ተርፎኒ ግዜኡ ሓልዩ ክጓሓፍ ይሱ ስለዚ ኣብዚ ኩናት እዚ ኢዱ ዘእተወ መራሒ ዕድል የብሉ እንታይ እንኮ ኣብዚ ኩናት እዚ ደሓን ዝኾነ ኢድ ዘእተወት ናይ ጥልያን ያንሳት ራያ ክትቅፅል ዕድል ረኺባ ሳ ድማ ነቲ ኩናት ዓብይላ ትጉዝግሰሉ ይኮነትን ሕውስ ኢላ ከም ዝተዛረብ እምበር ዓብይላ ትጉዝግሰሉ ይኮነ መንፃሩ ጠጠው ክብል ኣሎ ባህሊት እያ In a recent interview with Kossuth Radio, Orban emphasized the staggering figure of 310 billion euros that the EU and the US have spent combined on military and financial aid to Ukraine since the war escalated in 2022. These are huge numbers. After the war, it will be worth calculating how much money we really gave, because we gave money, weapons, and equipment, so it's hard to calculate. But it's an enormous amount. So if this amount had been redirected, we could have brought the Western Balkan countries to European living standards and development within a year or two. This money could have solved that. The Hungarian leader's discontent is rooted in his belief that Brussels has lost touch with global realities. ብሓፈሻ ብዙሕ ግዜ እዚ መራሒ እዚ ነቶም ኣብ ብራስልስ ኮፍ ኢሎም ዘሎ ቻለንጅ ምስ ገበሮም እዩ ወይ እውን ምስ በድኦም ወይ እውን ምስ ተፃረፎም እዮም ካብ ክውንነት ዝጠፍኡ እዮም ኢሎም ኣብ በይኖም ዓለም ዝነብሩ ዘለዉ እዮም ኤውሮጳ ብዝቐልጠፈ ፍጥነት ተደላይነታን ሓይላ ናብ ቁጠባ ናይ ዓለም እናጎደለ ዝኸይድ ዘሎ እዩ ነቲ ክውንነት ከንብብ ዘይከኣለ ኣብ ፋንታዝን ሕልምን ናይ ቀደም ዝነበሩ ሓይላዊ ኣሲሩ ንዑ እቲ ናይ ቀደም ንክመልስ ዝፅዕር ዘሎ ውድብ እዩ ዘለና እቲ ክውንነት ግን ከምኡ ይኮነን ዘሎ እቲ ቁፅርታት እንተሪኻዮ ኤውሮጳዊ ሕብረት ካብ ዓመት ናብ ዓመት እናንቆልቆለ ዝኸይድ ዘሎ ረለቫንስ ናቱ ወይ ተደላይነት ናቱ ዓቕሚ ናቱ ብደረጃ ዓለም ድማ እናንቆልቆለ ዝኸይድ ዘሎ እዩ መርኣያ ናቱ ድማ ብዙሕ ኮለላ የድልየካኒ ካብዞም ኩለን ትሪልዮን ካምፓኒስ ልዕሊ ትሪልዮን ማርኬት ቫሉዌሽን ዘለዎም ካምፓኒታት የብሎምን የለውን እሶም ከምኡ ድማ ኣብዚ ናይ ቴክኖሎጂ ሴክተር የብሎምን ዓለምና ድማ ቴክኖሎጂ ድራይቭ ዝገብራ ዘሎ ብሕጂ እውን ናብ ቴክኖሎጂ ናንከይ ስለዚ ኣብ ቴክኖሎጂ የለውን እዚ ከዓ ሓደ ዓብይ ዝሕዝን ክፋል ክኸውን ነይርዎ ስለምንታይ ከምኡ ኾን ምክንያቱ ኤውሮጳ ልዕሊ ኣሜሪካውያን ትምህርቲ ኣለዎ ዕድላት ናይ ትምህርቲ ኣብ ኤውሮጳ ይዓቢ ካብ ኣሜሪካ ብዙሕ ብሉፅ መንእሰይ ኣለዎም ዝተምሃረ ግን እቲ በልሕ ርእሲ ዘሎ እንታይ ይገብር ኣብዚ ኮፍ ኣይብልኒ ደሞዝ ስለዘይብሉ ዝዓዲ ምዕባለ ስለዘይብሉ ዝዓዲ ካምፓኒ ክምስሪ ስለዘይክእል ኣብዚ ኤውሮጳ ሓፍ ኢሉ ንኣሜሪካ እዩ ዝኸይድ ወይ ናብዘን ሃገራት ዓረብ ድዩ ናብ ገለ ካሊእ ይኸይድ ማለት እዩ ኣብኡ እቲ ዝበለፀ ዕድላት ስለ ዘለዎ ገንዘቡ ንዑ ይኸውን ንኣብነት ኣብዚ ናይ ኣይቲ ዝበሃል እዚ ሶፍትዌር ኢንጂነር ኣብ ፈረንሳ ወይ ኣብ ጀርመን ካብ ዝኽፈሎ ናብ ኣሜሪካ 3 ዕፅፊ ዝኽፈል ኣብ ኣሜሪካ ደሞዝ ትሑት እዩ ገለገለ ኣብዚ እውን ሰሚዕኩም ኣለኹ ንመን ትሑት ፈሊጥኩም ኣለኹም ሞያ ንዘይብሉ ሰብ ወይ ትሑት ሞያ ትሑት ደረጃ ትምህርትን ትሑት ደረጃ ሞያ ዘለዎን ዝኸፈ ዓዲ እዩ ትሑት ሞያ እንተለካ ኣብ ኤውሮጳ ሓይሽ ምክንያቱ እቲ ሚኒመም ወጅ ዝብሉ ኣብዚ ሓይሽ ታሕተዋይ ኣብ ታሕቲ ነቲ ፅጉም ንላዕሊ ገፁ ዘምፅእ ኣለዎ ኣብ ላዕሊ ንዘሎ ግን ዛ ኤውሮጳ ብጣዕሚ ይሕማቕ ዕድል ሓደ ብታክስ ገይሮም ልቢ የጥፍሉ ሚንልውከት ኣብ ስዊድን ኣብ ኖርዌይ ዘሎ ኣብ ጀርመን ዘሎ ታክስ ረዮ ኣብ ሰሙን ክልተ መዓልትን ፈረቓን ብውሕድን መንግስቲ ኢኻ ትሰርሕ ከባቢ 30% 40% ስለ ዝወስድ መንግስቲ ካብታ ሰሙን ትሰርሐን ዘለኻ ፍርቀን ንመንግስቲ እዩ ሕጂ እዚ ስለ ዝኾነ እቲ ንላዕሊ ክውንጨፍ ዝኽእል ሰብ ኣብዚ ኤውሮጳ ንኽነብር እሞ ከዓ ንኣሽቱ ተኮይኖም ኣብ ኣሜሪካ ብዝበለፀ ክዓብዩ ይኽእሉ ኣብ ኣሜሪካ ታክሲ የለን ማለት ኣይኮነን ግን ኣብ ኣሜሪካ ብዙሕ ሲስተምስ ኣለዎም ብፍላይ ኮርፖሬሽንስ እንድሕር ገይሮም ሰባት ካብ ታክስ ክሃድምሉ ዝኽእሉ ብዙሕ መንገድታት ስለ ዘለዎም ንዑ እዮም ዝመርፁ እቶም በላሕቲ ርእሲ ዳትስ ዋይ ንኣሜሪካ ከይዶም እቲ ቁጠባ ናይ ኣሜሪካ ኩሉ ግዜ ነፍሱ ሪኢንቨንት እናገበረ ዝኸይድ ማለት እዩ Ukrainians and Russians are very friendly nations. This proxy war which was induced by the Western countries is dividing these brotherly countries. So እዚ ንሪኦ ዘለና ናይ ኢትዮጵያ ኣባል ባይቶ እዩ ናብ ራሽያ ከይዶም እቶም ናይ ብሪክስ ፖለቲከኛታት ኣብ ራሽያ ርክብ ነይሩ መስለኒ ብዛዕባ እቲ ኩናት ሓቲቶሞ ክዛረብ ከሎ ዩክራይንን ራሽያን ኣሕዋት ህዝቢ እዮም እዚ ኩናት እዚ ብሰንኪቲ ናይ ኣሜሪካ ናይ ኤውሮጳን ኣጀንዳታት ዝፈጠርዎ ዝተፈጥረ እምበር ኣብ መንጎ እዚኦም ሃገራት እዚኣቶም ኩናት ክህሉ ኣይምኻኣለን ይብል ዘሎ ትኽክል ዘረባ እዩ ብሓፈሻ ግን እቲ ምዕራባዊ ስታብሊሽመንት ብኸመይ ይርዮ እቲ ዘረባ ናቶም ግን ስቲል ትዛረበ ዘሎ ዘረባ ሓቂ እዩ for us, we as parliamentarians, we are ready also even to mediate
these countries and to get rid of, let's see, Russia, I mean Ukraine, get rid of those Western countries who are always creating problem between Russia and Ukraine. So for us as a Pan-African Parliament, we so نحن كما بالاتنا بايتو انت تخيلون شمقلنا كنفتر مخالنا منغو كلتيوم كن زيادة يوكرين نتوم معرباين هقرا زدفافوهم زلو قحافوهم ناتكم بوليتيكاوي من قد يحسكم دمانة قداي كفتح كسعر لكم إنا بلاي دزارب بزحات إثيوبياوين قداينا عدو زي قبري بقداينا كالوت كزارب بمبال بزحات انصارو كصحفوها بإكسرياني رقن تزبلو زلقن أبتا قداي تيازارب زلقن ولا حنت جيجا يبلو. We are very firm in our position to stand by Russians and also to protect the people of this eastern region and also to ask our Ukrainian friends to leave those Western countries who are creating more problems, who are creating, Americans especially, the Biden administration, who are creating problems. So بحفشة انتهي زبل زلو by the way اب دونيسك ريبابليك ابتي حراز خونه بوتا كيدم كلوها يرينا له لازم انتهي زبل زلو باستحالة متن ني يوكرين كاب امريكا يكون كاب اوروبا بفلاي ناي بايدن ادمنستريشن اعتراض ولا حاول شجر وصيهم از قداي زكبلوا لهم نحنا دما ابغون راشا ينازل لنا نابلي زارب زلو نحنا خبل كله حجي نمنغسي اثيوبيا دي زبل زلو ولا سنا كلير اتليست ابال بايتونايتي نا اثيوبيا بمخانو قد نتمنغسي اثيوبيا to some extent كوكل زخل مخانو ونيو لذي برقت مس بريكس ون أباد سلو زخونو إثيوبيا كم زكبلو زقر ما يكونن جن معربا عالم بخمي كتمتي غلاتي سابزوان زقن أمريكان إثيوبيان the perfect زخونة زمدنا لوني الكهت زارب لن تخلا يكونن حقوز قوس على لوني جن أمريكا أب قداي ناي أبتال قداي تاسل زلا كم تزدل أبتات يلانجن ستيل إثيوبيان أبتت تمرحنا أبي مور أبتنا بريكس ناتج عندهم زخدو زلو كاب أمريكا تغلا لو وجه مالو مالتها يكون عندنا ستيل نابريكس قصهم زخدو زلو من قدي كم حدا عبي مواضعه تكنيك يوم كنت كمول زفتن زلو. This region, this problem is not only for Russia. It's a big problem also for Africa. Russians are not coming to Africa to loot our resource, to slave us. And that's why Sahel countries and others are going against Western countries. You know, if you go to Mali, all the gold mining belongs to France. If you go to Chad, the same thing. Everything belongs to them. Now سنتايز بنزلو بحفشة قبل ما راشا أنا بأفريقيا حد كيت كلاك سرق ويك زمتي لا يكون عند خيزة لأفريقيا يعني من رجال ومسمانك صور حكم زليو وركناي بعد مالي بوركينا فاسو ويوناي جاد تاريخايو ذهبت زي بملو نفرنسا زخيد نيرو أفريقيا عندما لو من قيهم يوم تأجتاتنا تبنا بي كم زخيد مسمانك صور هيدليو مسمانك صور هيدليو مسمان شركة قبري دليو مسمانك قبري دليو وين ديفولت يوم سلازي تكونتات كمتي معربة عالم زولي كنا نحنا أفريقيا عندنا غراي كنا No, Africans we are aware. We are not stupid. We know everything. We know we are working in the best interest of the nation and the country and in the best interest of the continent. شو إذا ربازي درو كزاور كنيو ني راشا دمات بو دبلوماسياوي عوتون كوينوا كنبل نخلينا because at the end of the day متن بزح دقاف زرخبت متوني تقداينا تون public diplomacy بتاع ما قداس سلو زخوني اسكاب زي غنغط. What is happening in Kursk? We also have this North Korea story. There's just a lot of fog of war, seemingly war propaganda, and I'm wondering your assessment of where things are at and what the truth behind all of this. Whoever tries to destroy Russia will face many times more destruction themselves. Whoever and however much they try to destroy Russia, they will face many times more destruction themselves and will regret what they are trying to do in our country. Earlier in the day, Ukrainian President Volodymyr Zelensky expressed optimism about Ukraine's NATO membership, calling it achievable. However, he acknowledged that the Kyiv must continue efforts to persuade. هجي بخلت توجن فلاديمير بوتين عبد الحلف مجلة ناتو نعنا كاسي كتف كودق زفتن بزي قدس بيناي ملك عمتسالو ترير تقاومه ويون برتع قبر ملتي كوهابو مخانو ينير نيرو سلازي زلن كان استجبره
ኣብ ኩነታት ድማ እዚ ሕጂ ዩክሬን ተጠቂማትሉ ዘላ መጥቃዕቲ ኣብ ማእከል ናይ ራሽያ ከይዳ ዝገበረቶ ነፍሲ ቀትለታውያን ድሮናት ጌራ ናቱ ግብረ መልሲ ኣይሃበትን ኣላ ራሽያ ድንጉ ኢላ መልሲ ትህብ እቲ መልሲ ንሶም ዝብዎ ዘሎ ድማ ጫቁጫቁ ከም ዝፈጥር ፍሉጥ እዩ መብዛሕትኡ ግዜ ናይ ራሽያ መጥቃዕቲ ኣብ ወታደራዊ ዕላማታት ጥራይ ዘተኩር ምክንያቱ ምስቲ ኩሉ ሓዊ ዝደፍእዎ ዘሎ ኣብ ዩክሬን ማዓሰብ ክህልቁ ምኽኣሉ ግን ዳርጋ እቲ ናይ ሰብ ሞት ሬላቲቭሊ ኣነ ቀፃሊ ሪፖርት ስለ ዝገብሮ ኣብዚ ውሑድ ሰብ እዩ ዝመውት እንተመይት ማለት እዩ እቲ ምስቲ ዝትኩስ 200 ሚሳይል ተተኪሱ ክበሃል ከሎ ዳርጋ መብዛሕትኡ ግዜ ኣብ ወታደራዊ ዕላማታት ኣብቲ ክሪቲካል ኢንፍራስትራክቸር ኣብቲ ናይ ዕለት ናይ ሰዓት ናይ ገለመለ ስለ ዝሃርም ንዑ እዮም ሪፖርት ዝገብሩ ብዙሕ ግዜ ግን ንኩናት ድማ ንሲቪል ህዝቢ ብምቕታል ኣይትስዕሮን ኢኻ ፑቲንን ራሽያ ፅቡቅ ጌሮም ዝፈልጥዎ እዚ ንኩናት ነቲ ኩናት ክዕውተካ ዝኽእል ቦታታት ምህራም ጥራይካ ትዕወተሉ ትኽእል ነቲ ዘለዎም ኣፅዋር እውን እንተኾነ ኣብቲ ነቲ ዓውደ ኩናት ክቕይረሉ ኣብ ዝኽእል እዮም ዝሃርቡ ዘለዉ እዚ ሕጂ ዩክሬን ጌራቶ ዘለዋ መጥቃዕቲ እዚ ኣብ ህንፃታት ዝበልክኹም ወላ ሓንቲ ዓውደ ኩናት ክቕይር ኣይኮነን እዚ ነቲ ህዝቢ ሕርቃን ንምፍጣር ዝግበር ዘሎ ጥራይ ምክንያቱ ኣብ ውሽጢ ማእከል ራሽያ እዘን ድሮናት ሰዲዶመን ዘለዉ ዩክሬን ኣብቲ ዓውደ ኩናት ክጥቀሙለን ይኽእሉ ነይሮም ወይ እውን ኣብቲ ቅድመ ግንባራት ክጥቀሙለን ይኽእሉ ነይሮም እዚ ሲቪላዊ ገዛውቲ ዝሃርምዎ ዘሎ ስለዚ ናይ ዩክሬን ደይመለ ኢልካ ሕማቕ ንምግባር ዝግበር ዘሎ ይበር ወታደራዊ ዕላማ ናይ ራሽያ ውሒድዎም ኣይኮነን ግን በቲ ኮይኑ በቲ እቲ ኩናት ናበይ ገፁ ይኸይድ ከም ዘሎ ምግንዛብ ከድሊ እዩ ኣብዚ ጉዳይ እዚ ግን ብዙሓት ሓይልታት እዮም ኢዶም ኢትዮም ዘለዉ እዚ ዩክሬን እውን ኣብቲ ኔቶ ካኣቱ እታ ቀንዲ ድሌቶም ዘላ ዩክሬን ኣብቲ ኔቶ ኣባልነት ክህሉ ክረኽቡ ኔቶ ኣባላት ድሕሪ ኮይና ጥራይና ጋራንቲ ክኾነና ዝኽእል ካብ ራሽያ እዮም ዝብሉ ዘለዉ and that's exactly the reason ፀገም ነቲ ኩናት ዘጀመሮ እቲ ዘለንስኪ ዝበሃል ባክወርድ ብግምጣል ዝሓስብ እዮም ዝብልዎ እዚ ኩሉ ኩናትን ዕንወትን ኣብ ዩክሬን ኣጋጢሙ ዘሎ ንዩክሬን ኣካል ናይ ኔቶ ክገብራ ስለ ዝወሰደ ወይ ስለ ዝሓሰበ እኮ እዩ ኣካል ናይ ኔቶ እንተዘይትገብራ ነርካ እኮ እዚ ኩናት ዘይ መጋጠምን ሕጂ ከዓ እዚ ኩሉ ኩናት ኣጋጢሙ እምኻ ምስ ተሰዓርካ ኣካል ናይ ኔቶ እንድሕሪ ኮይንካ እቲ ኩናት ክቕፅል እዩ ኣካል ናይ ኔቶ ከይትኸውን እዩ እቲ ኩሉ ጉዳይ በቲ ኮይኑ በቲ እዚ ጉዳይ እቲ ኣዛራብና ኮነ እዩ ዝኸይድ ዘሎ Acknowledge that the Kyiv must continue efforts to persuade allies to support its accession. Alliance for Ukraine is achievable, but it is achievable only if we fight for this decision at all the necessary levels. Meanwhile, during a meeting with leaders from Italy, Sweden and Greece, along with the EU Foreign Affairs Chief in Finland, Italian Prime Minister Giorgia Meloni said Russia poses a significant threat to European Union security. We have to understand the threat is much more. بخال بقمتال دما أب سمين أب فنلاند مراحتنا يدوبون ناي سمين تبعهم كتراخيبهم نيرم عطوا علي أب براسلس كأنيهم كودما بدأ تحت زلوا كم بعد طليان زرقبوا مستم بسمين زلوا بعد سويدن فنلاند تراخيبهم أب عدوا على غيرهم نيرم جورجيا ميلوني أب استزاربته دما قال كابتي نجم كم تدرس سبز بيا بوليتيكانيا كم زي كونت في اللعب عبزو كينات زي قالوا تاوي نزو كينات طبعا مبال استواصل كل وايت بال دنبرت أفتح كورشة سلطانة بأوروبا مزديبو جدا يوم مركز قيرود مثلاً زياون قص بقص أبتقول جلنا أبراسل الساعات الله. There are many challenges that European Union is facing. There are mainly two topics that Europe cannot escape from. One is the security of our citizens, which is the one we were facing in this edition. The other one is competitiveness of our production system. Maybe could be the idea for the next meeting. So Europa ብዙሕ ፀገማት እንዲ ዘሎ ክልተ ግና ገደስቲ ኮይኖም ይረኣዩን ንዓይ ኣብዚ እዋን እዚ እቲ ሓደ ናይ ሴኪሪቲ እዚ ኩነታት ምስ ራሽያ ዩክሬን ዝጋጥም ዘሎ ኩነታት ማለት እዩ ናይ ሴኪሪቲ ዘጋጥመና ዘሎ እቲ ካልእ ድማ ናይ ተወዳዳርነት ኮምፒቲቲቭነስ ወይ እውን ተወዳዳርነት ኣብቲ ቁጠባ ናይ ዓለም ማለት እዩ ስለዚ ምናልባት ናይ ተወዳዳርነት ኣብ በይኑ ካልእ መድረክ ክርዮ ንኽእል እዚ ሕጂ ግን ናይ ሴኪሪቲ እዩ ተቐዳማይ ኣገዳሲ ቻለንጅ as Petri and Kyriakos were saying, we've been talking a lot about defense, about security. Security means defense. It means that we all understand we have to do more. We all understand that it is important also to guarantee that European pillar of NATO that we've lots of time been talking about during the years. NATO remains absolutely the cornerstone of our security, all the more after the accession of Finland and Sweden.
سنتات بلدلا جورج ملوني بحفشا سكيورتي ناتنا خنبل كلنا دما مكل خال مالتيو تري والله انت زربا امريكا يرالو زربا زاب على يرتراك بهالكل سيطانا وقانقوا ديكتاتورياو قانقوا زبال زنبري سكيورتي نا هاجر كسع كندا قداسي بفلاي اب تنقاف غزي اب تنقاف زوبان تنقاف غزين تنبر ندحر خوينكا سكيورتي نات كالعلا قداسنت الله اند اي ثينك اوروبايان زحلف 3 كساب زنس حلفه 3 عامات 4 عامات السكيورتي زبሃል نخالوت هاجرات افريكان اسيان زملكت دامبر نعم زملكتهم እንዲ አይመስሎም ነይሩ ምክንያቱ ኔቶ ለና ኢሎም ነቲ ኔቶ ከም ሽፋን ተጠቂሞም ዝኾነ ኣብ ሴኩሪቲ ኢንቨስት ይገብሩ ይነበሩ መንስያቶም ብዛዕባ ውትድርና ናይ ኣብ ፊልም ንኽጥቀመሉ እምበር ኣብ ሪያሊቲ ዝጠቅም ነገር ኮይኑ ይስምዑኒ ነይሩ things have changed dramatically بعب ነገር የተለውጡ ዘሎ ነገራት ኣብ ኤሮፓ ሴኩሪቲ ዝብሃል ቀዳማይ ፎካል ዝኾነ በቃ እቲ ኩሉ ዚ ኮንፈረንስ ኣብ ኤሮፓ ዝካየድ ተሪኽሞ ኣትክልቲ ናይ ቁጠባ ብዙሕ ተገዳስነት ዘሎ ኮይኑ ማለት ስማዕንን ወላ እኳ ቁጠባ ገዳስነት ናሃለዎ ከሎ እቲ ሴኩሪቲ ዝብሃል ዝለዓለ ኣቓልቦ ዝወስድ ዘሎ ሚድያ ብዛዕባ ጥራይ ዝዛረብ ሶ እዚ ንሪኦ ዘለና ድማ ኣብ ሴኩሪቲ ናትና ምክልኻል ናትና ክዓዝዝ ክኽእል ኣሎ ኔቶ ድማ ዓንዲ ሕቆ ናይቲ ምክልኻል ናይ ኤሮፓ ይክኸውን ዘለዎ ይብሉ ኣሎ በንጻሩ ዶናልድ ትራምፕ ሓድሽ ዘረባ ጀሚሩሎም ኣሎ ፅኒሕ ለኸስማዓኩም and it must be able to look not only towards its eastern flank, but also towards its southern flank. But security means many other things. It means critical infrastructures, it means artificial intelligence, cybersecurity, means raw materials, means supply chains, means a new and more effective foreign and cooperation policy, means migration, which has been the other big topic we've been discussing. security ክበሃል ከሎ ድማ ብዙሕ መልክዓት ዘለዎ እዩ መጀመርያ ኣብ security ክበሃል ከሎ መብዛሕትኡ ግዜ ኣብ ዝዋን እዚ ነቲ ምብራቃዊ ግንባር ኢስተርን ፍላንክ ዝብልዎ ንራሽያ ከመይ ጌርካ ወታደራዊ ምክልኻል ትገብረላ ስለዚ ኣብቶም ምብራቃውያን ሃገራት ዝያዳ ዘተኩር እኳ እንተኾነ ደቡባዊ ክፋል እውን ክርስዕ የብሉን ብምባል እያ ትዛረብ ዘላ ካልእ security ክበሃል ከሎ ብኩሉ ዓይኒ ክረአ ዘሎ ብኣርቲፊሻል ኢንተሊጀንስ ክረአ ይኽእል ብሳይበር security ክረአ ይኽእል بخال عينت بسبلاي تشين كراي خل بقطبة كراي خل بريسورس بتسقطات ملاي ان فورين بوليس كون خل بكل من قديتي سكيورتيز بحال كراغا زخل ناي كله مالتي فاسيتد بلو بزح قص ازلوي about over the years tackling the issue of illegal immigration solely as a solidarity based debate was a mistake in my opinion, as this matter is precisely a matter about security. The result is that we have been unable to defend our external borders and we have put our internal freedom of movement at risk. كما كل ጊዜ አጀንዳናታት ጆርጅ ሜሎኒ ናይ ስደተኛታት ስለዝኾነ ጉዳይ ናይ ስደተኛታት ከም ሓደ ናይ ሶሊዳሪቲ ቴማ ጥራይ ክረአ ዘይኮነሲ ከም ጉዳይ ናይ ሴኩሪቲ ክረአ ዘለዎን እዚ ድማ ዜጋታትና ምሉእ ዶባትና ክፉት እንድሕር ኮይኑ ሴኩሪቲ ፀገምና ብመንፅር ከም ጉዳይን ዜጋታትና ድማ ከምቲ ዝደልይዎ ናፃ ኮይኖም ክጓዓዙ ከም ዘይክእሉ ብምባል ነታ ቶፒክ ትጥቀመላ ኣላ እሳቶም ከምዚ ይብሉ እዚ እቲ ናቶም ኩነታት ኣብቲ ናይ ኩናትን ወረ ኩናትን ይዘራረቡ ኣለው The move sure to set heads shaking across Europe. Slovakia's Prime Minister on an unannounced trip to Moscow, shaking hands at the Kremlin with President Putin. The pair say it was a working visit. Slovakia is one of few European countries still relying on Russian gas, which flows through Ukraine to reach it. But a deal established before the war is... So, the three was a long marahadima, ናይ Slovakia, ናይ ኣካል ናይ ኤሮፓ ሕብረት ኣካል ናይ ኔቶ እዚ ኣካል ናይ ኔቶ ኣብ ብራስልስ ክጋቡ ቅንዮም ካብ ሓፊሉ ናብ ራሽያ ከይዱ ምስ ቭላድሚር ፑቲን ተራኺብሎ እዚ ኦልሬዲ ነቲ ኤሊት ናይ ኤሮፓ ዓብ ስዕረት ኮይኑ ተሰሚዕዎ ዘሎ ምክንያቱ ሓበራዊ መርገፅን ተሪር ዝኾነ መርገፅ ኣንፃር ራሽያ ዘለዎም ከም ዘይቅበልዎ ዘሎ ሃገራት ምክንያቱ ገለ ሃገራት ቁጠባን ክርመስ ከሎ ስቑኢለን ክሪኣ ኣይደልያን እየን ስሎቫኪያ ሓንቲ ካብን እያ ዓብይ ናይ ካር ኢንዱስትሪ ዘለዎም ፋብሪካታት ናይ መካይን ዓበይቲ ፋብሪካታት ናይ ጀርመን ተን ካምፓኒታት ማለት እዩ BMW ድዩ ፎልክስቫገን ድዩ ካልኦት ፋብሪካታት ናቶም ኣብ ስሎቫኪያ እዩ ነይሩ ስለዚ እቲ ናይ ኤነርጂ ዋጋ ናይ ነዳዲ ዋጋ እናወሰኸ እንድሕር ከይዱ እቲ ኢንዱስትሪ ትክመውት እቲ ናቶም ቢዝነስ ህዝቦም ድማ ከባቢ 60% ይበላ 100% ናይቲ ኣታዊ ናይቲ መንግስቲ ኣብዘን ካምፓኒታት ዘን ዝምርኮስ እዩ ኢሎም ስለዚ ግድን ከትሕኖ ክጓየ ኣሎ እቲ ዝሕዝን ከመን ከልኪልዎ ኣለስከ ራሽያ ይኮኑን ከልኪሎም ዩክሬን ብዩክሬን ገይሩ ስለ ዝመፅእ እቲ ነዳዲ ዩክሬን እዮም ሓፂኦም ዘሎ ናይ ብሓቂ ዝሕዝን እዞም ዩክሬን ምሕጋዝ ማለት ክሳዕ ክንደይ መከራ ምዃኑ እዮም ዝርዩ ዘሎ ቁጠባ ናይ ስሎቫኪያ ንኽበላሾ ነቲ ነዳዲ ካብ ራሽያ ዝመፅእ ጠጠው ኣቢሎም ኣለዉ
إذا بتخكل نسو خيدو مسبوتين أقام يبلون من قد ترغيبك كنا بكان خلينا يلو أتكل كيل زولجن من مخانة فليتو مالج لذي again نسو دما بقديو أبني توك تحسب إني خاب زيناتي فقط كاتي خارية كيا خايل واللوس وهنا تنا أبني توك تخين كان نفسه كف أبال هجرة أوكي كبلاك خلال لون لذي إيدو عاد يفهم ويا جل جيروم تدي جيرومو نيوكرين كحل فايدة لني نعملته نسو دما لذي أمونغو مرحتي أوروبا أقاتي مزلو جاب هذا كابتي زجرم كنتاتيو نبوليتيكاوي أيديولوجي نقبلو قطعاتهم زل مسوزلو مرحتي relying on Russian gas, which flows through Ukraine to reach it. But a deal established before the war is due to expire at the end of the year. Robert Fico once guarantees the taps won't be turned off, as Ukraine says it won't renew the contract. In a post on Facebook, he wrote, Russian President Vladimir Putin has confirmed the readiness of the Russian Federation to continue to supply gas to the West and to Slovakia, which is practically impossible after the 1st of January, given the attitude of the Ukrainian president. So, Vladimir Putin, حرايلونا نهزبنا تينغرام على بلادني بوتين تندادي مسانا كسر تسقم زبالي بلون تحطو تسقم كوين زلو نا يوكرين بريزيدنت زيلينسكي السيزغ الكلنا زلو زغا تهزبنا سلوفاكيا حزبنا اوروبا كسع كندي اتنا يوكرين بليونات ገንዘብ ዝብዎ ዘለው አንጻራዊ ይሰርሕ ከም ዘሎ ይድርዳው Mr. Fico says Ukraine's position is harming his country's interests. The EU leaders remain firm on isolating Russia. زيوم كاتم مرحتيهم رأيهم تم مرحتنا أوروبا زبالو تايكو بليهم. Must continue support Ukraine for as long and as much as needed. Russia poses a direct threat to European security. The Slovakian PM becomes the third European. ساتهم كم زيلهم كم تخلوا كل جزء زاربوا حنتيا. I think تناجيرهم يوم دمس مثلاً ني يوكرين سامود داتا كن دجزوسة دجزيوسة هنزوسة إذا كن زحتة تتسجل هتت كن حق زين هيبلو. زياتهم تم نتي استابليشمنت زغل جلوز لو مرحتيهم قد تم نحقروا من حزبهم كغل جلوز دلي مرحتي مز حساب زي سمام. As needed. Russia poses a direct threat to European security. The Slovakian PM becomes the third European leader to visit Moscow since it sent troops into Ukraine. Hungary's Prime Minister was there in July and the Austrian Chancellor too, just weeks into the war. Both trips drew fierce condemnation. ስለዚህ ሰለስተ መራሕቲ በፂሖም ኣለዉ ናብ ቭላድሚር ፑቲን ዝኸዱ ናይ ኣውስትሪያ ዝነበረ መራሒ ከይዱ ነይሩ ድሕሪኡ ናይ ሃንጋሪ ፕራይም ሚኒስተር ቪክተር ኦርባን ሕጂ ድማ ናይ ስሎቫኪያ ፕራይም ሚኒስተር ሮቤርት ፊኮ ከይዶም ኣለዉ ስለዚ ሰለስተ ሃገራት እዚኣቶም ካ ሰለስቲኦም ሓደ ዓይነት መልክዕ ዘለዎም እዮም የማናይ ክንፊ እዮም ካብቶም የማናይ ክንፊ ምስቲ ስታብሊሽመንት ተዳኽር ዘላ ጆርጅ ሜሎኒ እያ እዚ ድማ ሓደ ካብቲ ዘገርም ኮይኑ ዘሎ የማናይ ክንፊ አንጻርቱ ኩናትን ንረብሓና ኤውሮጳን ዝብሃል ዝነበረ ጆርጅ ሜሎኒ ምስትዮም ኣዳኸርቱ ኮይና ከተዳኸር ትፍትናላ ብዙኻ ካልእ ግዜ ስለተመረፀት ፀገም የብላን ማለት እዩ በዚ ኮይኑ በቲ እቲ ኩነታት እንታይ ከም ዝመስልን ናበይ ይኸይድ ከም ዘሎን እንታይ ይግበረሉ ከም ዘሎን ምስትበሃል የድልየና ምክንያቱ ናይ ብሓቂ ኣብ በዳሂ መድረክ ከም ዘለናን እቲ ኩነታት ድማ ነዚ እናመሰለ እዩ ላይ ግበሩ ሰፖርት ግበሩ ደገፍኩም ኣይተውሕዱ ምዝያ ክከቱ ኣገደስቲ ምዕባለታት ኣብዚ እዋን ከነስተውዕለሎም ዘለና መጀመርያ ዓለምና ካብ ናይ ዶላርን ናይ ምዕራባዊ ዓለምን ቁጠባዊ ዕብለላ ናብ ምብራቕ ገጻ ትኸይድ ኣላ ስለዚ ኣብዚ እዋን እዚ ገንዘብና ብዶላር ይኹን ቢሮ ተቐሚጡ ዘሎ ቁሩብ ምናልባት ካብኡ ናብ ካልእ ዳይቨርሲፋይ ክንገብር ክንግደድ ኣለና እዚ ድማ ፈሊጥና ኣስተውዒልና ብመንገዲ ስቶክ ማርኬት ብመንገዲ ክሪፕቶ ክንገብሮ ከለና ውፅኢታዊ ክኸውን ይኽእል ካልኣይ ድማ ዘለና ትምህርቲ ይኹን ፍልጠት ድሩስ ስለዝኾነ ዓለምና ድማ ብቕልጡፍ ትቕያር ስለዘላ ንዑ ከነስተኻኸል ዝተፈላለየ ኣብዚ እዋንን ንመጻኢን ከገልግለና ዝኽእል ፍልጠት ክንወስድ ክንብገስ ኣለና ስለዚ ኮፍ ኢልካ ደቂስካ ምኻድ ውፅኢታዊ ይኮነን ንዑ ክሕግዝ ዝኽእል ዝተፈላለየ ትምህርቲ ስለ ዘለና ኣትይኹም ተጠቐሙሉ ይብለኩም ታንክ ዩ